ኣርእስተ ዜና። ኢትዮጵያ ዞባዊ ምትሕብባር ምርምር ኣፍሪካ ንሓደ ዓመት ንክትመርሕ ተሓርያ። ኢትዮጵያ ተመክሮ ምህርቲ ስርናይን ዓወታቱን ብምህርቲ ሩዝ ንምድጋም ይስራሕ ምህላው ቀዳማይ ሚኒስትር ኣብይ ኣሕመድ ገሊጾም። ካብ ዜና ወጻኢ፣ እስራኤል ኣብ ሊባኖስ ቤይሩት ብዝፈነወቶ መጥቃዕቲ ኣየር ላዕለዋይ ኣዛዚ ሂዝቦላህ ዝኾነ ኢብራሂም ዓቂል ከም ዝተቐትለ ተገሊጹ ኣሎ። ሰላም ጥዕና ሃበለይ ዝኸበርኩም ተመልከትቲ፣ ከመይ ትኾኑ? ካብ ኢቲቪ ትግርኛ ንሰዓት ዝተዳለዉ ዜናታት ሒዝና መጺና ኣለና። ዜናታት እንዳመራሕኩ ሓቢረኩም ጸንሕ፣ ኣነ ብርሃን ፍስሃየ። ኢትዮጵያ ዞባዊ ምትሕብባር ምርምር ኣፍሪካ ንሓደ ዓመት ንክትመርሕ ተሓርያ። AFRA ሃገራት ኣፍሪካ ሳይንስን ቴክኖሎጂን ኒውክሌር ንሰላማዊ ዕላማ ንምጥቃም ከም ኣቆጻጽራ ኣውሮፓውያን 1990 ብዝመስረቶ እንትኸውን፣ ኣብዚ ሕዚ እዋን 44 ኣባል ሃገራት ብምክታት እናሰርሐ ከም ዝርከብ ተሓቢሩ ኣሎ። ኢትዮጵያ መበል 35 ኣኼባ ጉጅለ ቴክኒክ AFRA ሰነ 2016 ዓመተ ምህረት ኣብ ኣዲስ ኣበባ ምስንዳኣ ይዝከር። ነዚ ስዒቡ ድማ ኢትዮጵያ ካብ 9 መስከረም 2017 ጀሚሩ ንዞባዊ ምትሕብባር ምርምር ኣፍሪካ ንሓደ ዓመት ብኣቦ መንበርነት ንክትመርሕ ተመሪጻ ኣላ። እቲ መረጻ ጎና ጎኒ ጉጅለ ልኡኽ ኢትዮጵያ እናተሳተፈሉ ኣብ ዝርከብ መበል 68 ዓመታዊ ኢንተርናሽናል ጉባኤ ኤጀንሲ ኣቶሚክ ኤነርጂ እዩ እናተኻየደ ዝርከብ። ሚኒስትር ኢኖቬሽንን ቴክኖሎጂን ዶክተር በለጠ ሞላ ንኢትዮጵያ ብምውካል ንሓደ ዓመት AFRA ብኣቦ መንበርነት ንምምራሕ ካብ ኣልጀርያ ሓላፍነቶም ተቐቢሎም ኣለዉ። ብተወለድቲ ብሄር ሃድያ ብዘይ ኣፈላላይ ብሓድነት ዝኽበር መለወጢ ዘመን ብሄር ሃድያ ያሆዴ ብፍሉይ ድምቀት ካብ ዝኽበሩ ዓበይቲ በዓላት እቲ ቀንዲ እዩ። በዚ መሰረት ድማ ሎሚ ምሸት ፉኒታ ወይ እውን ሆያ ሆየ ዝጭፈረሉን እቶም ዝጭፍሩ ድማ ካብ ዘገዛ ጸገም ይውጻእ፣ ሕማም ይውጻእ ብምባል ሽግ ኣብሪሆም ነቲ ክብረ በዓል ዘድምቕሉ ኩነታት እዩ ዘሎ። በዚ መንገዲ መሪቖም እንትወጹ ሰብ ዋና እቲ ገዛ ድማ ብግድኦም ንስኹም እውን ዕበዩ ብምባል መሪቖም የፋንዎም። ነቲ በዓል ንምኽባር ካብ መእተዊ ወርሒ መስከረም ጀሚሩ ናብ መሬት ሃድያ ዝውሕዙ ቁጽሪ ተጓዓዝቲ ብቐሊሉ ዝቑጸሩ ከም ዘይኮኑ ኣብ ሙዚቃን ስነ ቃልን ጎሊሁ ዝረአ ኮይኑ ኣሎ። ውድብ ሕቡራት መንግስታት ንህንጸት ዘላቒ ሰላምን ልምዓትን ኢትዮጵያ ዝገብሮ ሓገዝ ኣጠናኺሩ ከም ዝቕጽል ኣፍሊጡ። መበል 25 ዓለም ለኸ መዓልቲ ሰላም ባህሊ ሰላም ምድንፋዕ ብዝብል መሪሕ ሓሳብ ሓለፍቲ ስራሕ ሚኒስትር ሰላም፣ ውድብ ሕቡራት መንግስታት፣ ትካላት ሰብኣዊ መሰልን ህንጸት ሰላምን ከምኡ እውን ሓለፍቲ ስራሕ ትካላት ሲቪል ማሕበረሰብ ውሽጢ ሃገርን ዓለም ለኸን ኣብ ዝተረኸብሉ ኣብ ኣዲስ ኣበባ ተኸቢሩ። ኣብ ኢትዮጵያ ዋና ተጸዋዒ ውድብ ሕቡራት መንግስታት ፕሮግራማት ልምዓት ዶክተር ሳሙኤል ዶ ኣብቲ እዋን ኢትዮጵያ ብታሪኽን ብብዙሕነትን ዝማዕበለት ዘላቒ ሰላምን ድሕነትን ንምፍጣር ትተግህ ሃገር እያ ኢሎም። በዚ ድማ ሓድነትን ሓበራዊ ምምዕባልን ንምቕጻል ዝተሓንገጠቶ ራእይ ፍትሒ፣ ማዕርነትን ተስፋን ዝዓሰሎ ባህሊ ሰላም ንምድንፋዕ እትገብሮ ጻዕሪ ውድብ ሕቡራት መንግስታት ከም ዝድግፍ ኣረጋጊጾም። ንዕቤትን ብልጽግናን ከተማ ኣዲስ ኣበባ ዝምጥኑ ስራሕቲ ሰላም፣ ድሕነትን ምኽባር ሕግን ተጠናኺሮም ከም ዝቕጽሉ ሓላፊት ቢሮ ምምሕዳር ጸጥታን ሰላምን ከተማ ኣዲስ ኣበባ ወይዘሮ ሊድያ ግርማ ገሊጸን። ቢሮ ምምሕዳር ጸጥታን ሰላምን ምምሕዳር ከተማ ኣዲስ ኣበባ ኣብ ኣፈጻጽማ ቁልፊ ልእኽቶታት ጸጥታን ኦፕሬሽንን ከምኡ እውን ኣብ ቅድመ ምድላው ቀጸልቲ በዓላት ዝጠመተ ዘተ የሳልጥ ኣሎ። ሓላፊት ቢሮ ምምሕዳር ጸጥታን ሰላምን ምምሕዳር ከተማ ኣዲስ ኣበባ ወይዘሮ ሊዳ ግርማ ኣብቲ ዘተ ተረኺበን ከም ዝገለጽኦ፣ ከተማ ኣዲስ ኣበባ ዋና መቐመጢት ትካላት ኣፍሪካን ዓለምን ከምኡ እውን ዝተፈላለዩ ፖለቲካዊ፣ ቁጠባውን ማሕበራውን ኩነታት በብመዓልቱ ዝረኣዩላን ካብ እዋን ናብ እዋን እናማዕበለት እትርከብን ከተማ እያ ኢለን። ስለ ዝኾነ እውን ንዕብየትን ብልጽግናን እታ ከተማ ዝምጥኑ ስራሕቲ ሰላም፣ ድሕነትን ምኽባር ሕግን ተጠናኺሮም ከም ዝቕጽሉ ኣረዲኤን። ኣብ ዙርያ ካሳንቺስ፣ ኣዋሬን ቤተ መንግስትን ብምኽንያት ልምዓት ኮሪደርን ዳግማይ ምልማዕን ዝለዓሉ ኣብ ኣባይቲ ቀበሌ ዝነብሩ 674 ዜጋታት ዕጻ ተለዋጢ መንበሪ ገዛ ከም ዘውጽኡ ምምሕዳር ከተማ ኣዲስ ኣበባ ኣፍሊጡ። እቲ ምምሕዳር ከተማ ቅድሚ ናብ ልምዓት ምእታዉ ምስ ነበርቲ እቲ ከባቢ ከም ዝተዛተየ እውን ካብ ቤት ጽሕፈት ከንቲባ ዝተረኸበ ሓበሬታ የረድእ። ተመልከትቲ፣ ሓጸርቲ ዜናታት ክትከታተሉ ጸኒሕኩም። ሕዚ ድማ ብዝርዝር ናብ ዝሓዝናዮም ዜናታት እየ ክሓልፍ። ተመክሮ ምህርቲ ስርናይን ዓወታቱን ብምህርቲ ሩዝ ንምድጋፍ ይስራሕ ምህላዉ ተሓቢሩ። ቀዳማይ ሚኒስትር ኣብይ ኣሕመድን ምክትሎምን ተመስገን ጥሩነህን ነቲ ምህርቲ ሩዝ ንምርኣይ ናብ ዝተፈላለያ ክልላት ኣምሪሖም ነይሮም። ንጸብጻብ ሜሮን በረዳ፣ መርሃ ሰላም መረሳ። ዓምዲ ኢኮኖሚኣ ሕርሻ ተኮር ብምግባር ትስድር ኢትዮጵያ፣ 85 ሚእታዊ ዜጋ ሓረስታይ እንተኾነ እውን፣ ለይምዝማን ሕርሻኣን ሃፍቲ መሬት ብግቡእ ለይምጥቃምን ንምምላእ ጠለባት ዕዳጋ ዓለም ለኸ ክተቋምት ገይርዋ ጸኒሑ እዩ። ዘፈር ሕርሻ ንምዝማን፣ ምህርቲ ንምዕባይን ኣብ ዝሓለፉ ሰለስተ ዓማውቲ ብልተሳለጠ ንጥፈት ስርናይ ንምእካብ ፍልፍል ሸርፊ ወጻኢ እታወት ክኾን ከም ዝኸኣለ ናይ ቀረባ ግዘ ተዘክሮ እዩ። እዚ ብስርናይ ዝተረኣየ ሰናይ ውጽኢት ኣብ እንርከበሉ፣ ኢትዮጵያ ኣዒንታ ናብ ምፍራይ ሩዝ ክትገብር ሰሪሕዋ ይርከብ። ኣብ መላእ ሃገር ኩሎም ክልላት ዝተጀመረ ምፍራይ ምህርቲ ሩዝ ለበረታትዕ ውጽኢት የርኢ ምህላው ኣብ ዞባ ጅማ ዝተረኸቡ ክቡር ቀዳማይ ሚኒስትር ኣብይ ኣሕመድ፣ በጅማ ዞን ብቻ ሩዝ 8.2 ሚሊዮን ኩንታል ነው ሃርቨስት የሚደረገው። ዞባ ጅማ ንበይኑ 8.2 ሚልዮን ኩንታል ሩዝ ይእክብ እዩ። ቅድሚ 60 ዓመታት ሩዝ ዝበሃል ኣይነበረን። ሩዝን ጅማን ሌላ ኣይነበሮምን። ብምፍራይ ሩዝ 3 ዓመት ኣሕሊፍና ኢና። ኣብ ምፍራይ ሩዝ ዝረኣኽዎ ተስፋ ዝህብ ዛዕባ፣ ጣፍ ብሄክታር ውስን ምህርቲ እዩ ዝህብ። 10፣ 11፣ 12፣ 13 ካብዚ ኣይሓልፍን። ሩዝ ግና ኣብ ገለ ቦታታት 80 ኩንታል ረኺቦም እዮም፣ 70 ኩንታል ረኺቦም እዮም፣ 65 ኩንታል ረኺቦም እዮም። ብማእኸላይ ካብ 40 ኩንታል ዘይንእስ ይረኽቡ። ሕዚ ብዘሎ ስጉሚ እንተዘሊቑ፣ ኣብ ዝቕጽሉ ግዘታት ምህርትታት ሩዝ እውን ኢትዮጵያ ናብ ሃገራት ወጻኢ ሰደድ ከም እትገብርን ርካቦት ሸርፊ ወጻኢ ከም እተዕቢ ምክትል ቀዳማይ ሚኒስተር ተመስገን ጥሩነህ ይዛረቡ። ዛሬ እዚህ የምናየው ሩዝ በእርግጠኝነት እንዳየነው ከሆነ ሎማዓንቲ ኣብዚ ንሪኦ ዘለና ሩዝ ከም ንሪኦ ዝነበርና እንተኾይኑ፣ ኣብዚ መርባሕቲ እንስሳ ብፍላይ ተመገብቲ ሩዝ ኣዐርዮም ሰፋሕቲ ዝኾኑ ማሕበረሰብ ዋቢ ሸበሌ ዝዓይነቱ ኣብ ሰጣሕ ጎልጎል ዝውሕዝ ሩባ ኣብ ዘለሉ ከባቢ ዝኣመሰሉ ስራሕትታት ክጅመሩ ምግባር፣ ጽባሕን ድሕሪ ጽባሕን ንማሕበረሰብ ጎዴ ንክልል ሶማሌ ጥራሕ ተይኮነስ ንጎረባብትና ንሶማልያ፣ ጅቡቲ፣ ኬንያን ካልኦት ሩዝ ተመገብቲ ከባብታት ገዚፍ ርካቦትን መስርሕን ዝተጸንበረ ስራሕ ብምዃኑ ጽቡቕ ስምዒት ተሰሚዑኒ እዩ። እዚ ምህርቲ ሩዝ ብምፍራይ ጥራሕ ዝዕግብ ኣይኮነን። ሒዝዎም ዝመጽእ ጸጋታት ዝኾኑ ተመሳሰልቲ ጸጋታት ሰፋሕቲ እዮም። ንምህጣር ከፍቲ ስሩዕ ቀለብ ምዃን ዝኽእልን እዩ። ኣብዚ ከባቢ ድማ ብፍላይ ኣጣልን መሰል እንስሳ ዘቤት ዘፍሪ ከባቢ ብምዃኑ ነዚ ክንርብሐሉ ንኽእል ኢና። ብልተዳሕዘ ኣግባብ ሽቶ ምድንፋዕ ምህርቲ ሕርሻ ልቕጽል ተኾይኑ፣ ኢትዮጵያ ዜጋታታ ካብ ምምጋብ ብልበረኸ ውጽኢታት ምህርቲ ሕርሻኣ ብስፍሓት እተቕርበሉ ግዘ ርሑቕ ክኾን ኣይኽእል እዩ። ሎሚ ዕለት ኣብ ዝጀመረ ዓለም ለኻዊ መዓልቲ ቱሪዝም ኢትዮጵያ ንፈለማ እዋን ኣካውንት ሳትላይት ዕላዊ ምግባራ ተገሊጹ እዩ። ኣብቲ ምድላው ክልላት ኢትዮጵያ ዝሳተፋሉ ኦሪጂን ማርኬትስ ትራቨል ዝተባህለ ዓውደ ምርኢት ዝተኸፍተ እንትኸውን፣ ካብ ክልል ትግራይ ዝመጹ ተሳተፍቲ እውን መስሕባት ቱሪዝም ትግራይ ዘፋልጡ ናውትታት ሒዞም ምቕራቦም ገሊጾም እዮም። ሙሉ ብርሃን ግርማይ ዝርዝር ኣለዋ። ኣብ ዞባ ደቡብ ኦሞ ወረዳ ሃመር ነበርቲ ጣብያ ረቃይሳ ዝኾኑ ኣርባሕቲ እንስሳት፣ ተኽልታት ገደናን ካልኦት ዓይነታት ዘራእቲ ብዝተሓተ መስኖ እናልምዑ ይርከቡ እዮም። ኣርባሒት እንስሳ በርጊማይቶ እውን ኣብ ከባቢኣ ዝርከቡ ሒጅ ብምጥቃም እናልምዐት ከም ዘላ ገሊጻ እያ። ቅድሚ ሕዚ እዚ ውሕጅ ተጠቒምናሉ ኣይንፈልጥን። ሕዚ ግና መንግስቲ ብመሰረት ዝሃበና ስልጠና ሽጉርቲ፣ ኮሚደረ፣ ሙዝን ምሸላ ባሕሪ እናፍረና ኢና ንርከብ። ብዙሓት ደቂ ኣንስትዮ እውን ከምዚ ከማየ ኣብዚ ስራሕ እዚ ተዋፊረን ተረባሕቲ ንምዃን ክኢለን እየን። ኣርባሒ እንስሳ ቢትወደድ እውን ስራሕቲ ግብርና እናፈተኑ ካብ ዘለዉ ነበርቲ ሃመር ሓደ እዮም። ጎና ጎኒ ምረብሓ እንስሳት ካብ ዘላቶም መሬት ዝተፈላለዩ ዘራእቲ ብምዝራእ ረብሓ እናረኸቡ ከም ዘለዉ ገሊጾም እዮም። ጎና ጎኒ ምርባሕ እንስሳት ኣብ ሕርሻ መስኖ ዝለዓለ ረብሓ እንዳረኸብና ኢና። ዓርስና ክኢልና ንዕዳጋ ከይተረፈ እናቕረብና ኢና። ማይ ተዘይጸጊሙና እናስፋሕና ንምቕጻል ሓሳብ ኣለና። ኣብ ዞባ ደቡብ ኦሞ ኣብ ናይ ሎሚ ዘበን ሕርሻ ክራማት 43,788 ሄክታር መሬት ብዝተፈላለዩ ዘራእትታትን ተኽልታት ገደና ንምልማዕ ተተሊሙ እናተሰርሐ ይርከብ እዩ። ጉጅለ መራሒ ዘፈር ሆርቲካልቸር እቲ ዞባ ዝኾኑ ኣይተ ድሉ ጌታቸው እውን እቲ ዝተተለመ ትልሚ ክዕወት ኣብ ምግባር እናተሰርሐ ከም ዘሎ ገሊጾም እዮም። 43,788 ሄክታር መሬት ለማልማት አቅደን ወደ ስራ ገብተናል። 43,788 ሄክታር ንምልማዕ ተሊምና ናብ ስራሕ ኣቲና ኢና። 3,750 ሄክታር ዝኾን ተኽልታት ገደናን ፍራምረን ምልማዕ እዩ ነይሩ። ሕዚ ብዘሎ ምንቅስቓስ እውን ኣስታት 35,145 ሄክታር መሬት ተሓሪሱ እዩ። ሆርቲካልቸር ዝራእትታት 1,250 ሄክታር እናልማዕና ኢና ንርከብ። ሓረስቶት እውን ተኽልታት ገደና ብክላስተር ንከልምዑ፣ ብኩታ ገጠም ንከልምዑ ትምህርትታት እናሃብና ኢና ንርከብ። ንስራሕቲ ሕርሻ ምቹው ኣብ ዝኾኑ ከባቢታት ኣርባሕቲ እንስሳት ብስፍሓት ንክሳተፉ ንምኽኣል ብፍላይ እውን መማረፅታት መስኖ መሰረት ብምግባር እናተሰርሐ ምዃኑ እቲ ዞባ ኣፍሊጡ እዩ። ኢትዮጵያ ኣብ ክልቲኣውን በዓል ብዙሕ ወገንን ርክባት ዲፕሎማሲ ኣድሂባ እትውግኖም ተግባራት ኣጠናኺራ ቀጺላ ኣላ። ብፍላይ ኣብ ዝተፈላለዩ እዋናት ምስ ዝተፈላለያ ሃገራት እትገብሮም ዲፕሎማሲያዊ ዘተታትን ስምምዓትን ኢትዮጵያ በቲ ዘፈር ዝለዓለ ጸብለልታ እናርአየት ምዃና ዘመላኽት እዩ። ኣብዚ ጉዳይ ድሂብና ዝርዝር ኣሎ፣ ተኸታቲልና ንመለስ። ኢትዮጵያ ኣብ ክልቲኣውን በዓል ብዙሕ ወገንን ርክባት ዲፕሎማሲ ኣድሂባ እትውግኖም ተግባራት ኣጠናኺራ ቀጺላትሉ ትርከብ። ብፍላይ ኣብ ዝተፈላለዩ እዋናት ምስ ዝተፈላለያ ሃገራት እትገብሮም ዲፕሎማሲያዊ ዘተታት ኢትዮጵያ በቲ ዘፈር ዝለዓለ ጸብለልታ እናርአየት ምዃና ዘመላኽት እዩ። ንኣብነት ኣብዚ ቅነ ዝገበረቶም ክልቲኣዊ ርክባት ኣብ መንጎ ኢትዮጵያን ፈረንሳይን ዘሎ ኩለመዳያዊ ርክብ ብዝበለጸ ኣጠናኺርካ ንክቕጽል ዝዓለመ ምይይጥ ምግባሩ ምርኣይ ይከኣል። ኣብ ባይቶ ወከልቲ ህዝቢ ቀዋሚ ኮሚቴ ጉዳያት ርክብ ወጻእን ሰላምን ጉጅለ ምሕዝነት ኢትዮ ፈረንሳይ ምስ ጉጅለ ምሕዝነት ቀርኒ ኣፍሪካ ፓርላማ ፈረንሳይ ተዛትዩ እዩ። ዋና ኣካቢ ቀዋሚ ኮሚቴ ጉዳያት ርክብ ወጻእን ሰላምን ጉጅለ ምሕዝነት ኢትዮ ፈረንሳይ ኣምባሳደር ዲና ሙፍቲ ኣብቲ እዋን ዘተ ምሕዝነት ኢትዮጵያን ፈረንሳይን ብሄራዊ ረብሓ ህዝብታት ክልቲአን ሃገራት መሰረት ዝገበረ ከም ዝኾነ እዮም ገሊጾም። ኢትዮጵያ ኣብዚ ሕዚ እዋን ኩለመዳይ ዓቕሚ ዜጋታት ዘጎልብቱ ዝተፈላለዩ ናይ መመሓየሺ ስራሕቲ እናሰርሐት ከም እትርከብ ብምግላጽ፣ እቲ መመሓየሺ ዝተሓሰበሉ ሽቶ ንክወቅዕ ፈተውቲ ሃገራት ምትሕብባር ንክገብራ ሓቲቶም እዮም። ኣብ ቀርኒ ኣፍሪካን መላእ ዓለምን ሰላምን ድሕነትን ዜጋታት ኣብ ሓደጋ ዘውድቑ ራዕዳውያን ኣብ ምውጋእ ኢትዮጵያ ኣብ ጎኒ ፈረንሳይን ካልኦት መሓዙት ሃገራትን ጠጠው ከም እትብል ምግላጾም ሓበሬታ እቲ ባይቶ ኣመላኺቱ እዩ። ኣብ ቀርኒ ኣፍሪካ ኮነ መላእ ኣፍሪካ ራዕዳውያን ንምጥፋእ ኣብ ዝግበር ጻዕሪ ፈረንሳይ ምስ ኢትዮጵያ ብሓባር ከም እትሰርሕ እውን ገሊጾም እዮም። ካብዚ ብተወሳኺ ኢትዮጵያ መትከል እቲ ዞባ መሰረት ዝገበረ ዲፕሎማሲያዊ ርክብ ንምክያድ ባህጊ ኣለዋ ክብል ሚኒስትር ጉዳያት ወጻኢ ገሊጹ እዩ። ኣቐባሊ ቃል እቲ ሚኒስትር ኣምባሳደር ነቢያት ጌታቸው ኣብ ዝሃብዎ መግለጺ፣ ኢትዮጵያ እቲ ዞባ ዓውዲ ህውከትን ዕግርግርን ንምግባር ዝግበር ምንቅስቓስ ደው ክብል ይግባእ ዝብል ጽኑዕ እምነት ከም ዘለዋ እዮም ገሊጾም። ኢትዮጵያ ምስ ጎረባብቲ ሃገራት ብሰላምን መሰረተ ልምዓትን ዝተዛመደ ጉርብትና ንክህሉ ንቑሕ ተሳትፎ ትገብር ከም ዘላ እውን ተዛሪቦም እዮም። ኢትዮጵያ ዝኾነ ይኹን ንዘበግሶ ሓሳብ ምላሽ ከም እትህብ ብምግላጽ፣ ቀርኒ ኣፍሪካ ዓውዲ ዕግርግርን ህውከትን ንምግባር ዝረኣዩ ምንቅስቓሳት ግን ደው ክብሉ ይግባእ ክብሉ ኣተሓሳሲቦም። መትከላት ኢትዮጵያ ጸገማት ብዝሰኸነ ኣገባብ ምፍታሕ ዝብል እዩ እውን ኢሎም። ይኹን እምበር እቲ ጉዳይ መስመር ንኽስሕት ንምግባር ዝውርወሩ ሓሳባት ግቡኣት ኣይኮኑን ክብሉ ተዛሪቦም። ካልእ ኢትዮጵያ ኣብዚ ቅነ ካብ ዝፈጸመቶም ክልቲኣዊ ዲፕሎማስያዊ ርክባት ምስ ዴንማርክ ዝገበረቶ ርክብ ሓደ እዩ። ርክብ ክልቲአን ሃገራት ኣብ ከም ኣቆጻጽራ ኣውሮፓ 1967 ዝጀመረ እንትኸውን፣ ኣብ ቀረባ እዋን ኣብ ኢትዮጵያ ኣምባሳደር ዴንማርክ ኮይኖም ዝተሸሙ ሱን ሮክትራፕ ምስ ኢቲቪ ኣብ ዝገበርዎ ጻንሒት፣ ክልቲአን ሃገራት ኣብ ዝተፈላለዩ ዘፈራት ዝገብርኦ ምትሕብባር ተጠናኺሩ ክቕጽል እዩ ኢሎም። The relationship between Denmark and Ethiopia. ዲፕሎማስያዊ ርክብ ኢትዮጵያን ዴንማርክን ብዙሕ ዘመናት ዝተሳገረ እዩ። ዴንማርክ ምስ ኢትዮጵያ በዓል ብዙሕ ወገን ማዕቐፍ ምትሕብባር ተግባራዊ እናገበረት ጸኒሓ እያ። ካብ መንጎ እዚኣቶም ሕርሻ፣ ተሓዳሲ ሓይልን ለውጢ ንብረት ኣየር ይርከብዎም። ኣብዚኣቶምን ካልኦት ዘፈራት ዝግበር ምትሕብባር ክብ ናብ ዝበለ ብርኪ ተሰጋጊሩ እዩ። ኣብ ኢትዮጵያ ኣምባሳደር ዴንማርክ ኮይነ ብምምዳበይ እውን ኩርዓት ይስምዐኒ። ኣምባሳደር ሱን፣ ኢትዮጵያ ኣብ ቀረባ እዋን ተግባራዊ ዝገበረቶ ሪፎርም ቁጠባ ኢንቨስትመንት ወጻኢ ንምስሓብ ዓብዪ ግደ ዝጻወት እዩ ክብሉ እውን ተዛሪቦም እዮም። Market friendly reforms is an important መንግስቲ ኢትዮጵያ ዕዳጋ ዝመርሖ መመሓየሺ ቁጠባ ብምግባሩ ጠቓሚ ስጉምቲ እዩ። ኢንቨስተራት ወጻኢ ንምስሓብ ልዑል ግደ ኣለዎ። ሕጽረት ሸርፊ ወጻኢ ይቐርፍ፣ ኣልማዕቲ ውሽጢ ዓዲ እውን የነቓቕሕ እዩ። ኣብ ቀረባ ዝተገበረ ሪፎርም ብዙሕ ለውጥታት ሒዙ ከም ዝመጽእ ተስፋ ኣለኒ። ኣብዚ ሰሙን ኢትዮጵያ ምስ ፓኪስታን ዝገበረቶ ርክብ ዲፕሎማሲ ካልእ ኣብቲ ዓውዲ ዘመዝገበቶ ሽቶ እዩ። ኣብ ከም ኣቆጻጽራ ፈረንጂ 1972 ፕሬዚዳንት እቲ እዋን ዙልፊካር ዓሊ ቦቶ ናብ ኢትዮጵያ ብምምጻእ ምስ ንጉስ ነገስት ሃጸይ ሃይለ ስላሴ ኣብ ኣዲስ ኣበባ ኣብ ዝተራኸብሉ ኣጋጣሚ እዩ ርክብ ክልቲአን ሃገራት ዝጀመረ። ይኹን እምበር ልዕሊ 60 ዓመታት ርክበን ብዙሕ ከይሰጎመ እዩ ጸኒሑ። ቅድሚ 2 ዓመታት ኣብ ፓኪስታን ኢስላማባድ ኢትዮጵያ ኤምባሲኣ ምኽፋታ ስዒቡ ነዚ ኣቓልቦ ዘይረኸበ ርክብ ክልቲአን ሃገራት ትኹረት ክረክብ ምኽንያት ኮይኑ እዩ። እዚ ድማ ኢትዮጵያ ብሓደ ገጽ ፈተውቲ ሃገራት ንምብዛሕ፣ ብኻልእ ገጽ ድማ ኩለንተናዊ ረብሓኣ ንምስፋሕ ዘኽኣለ ምዃኑ በዓል ሙሉእ ስልጣን ኣምባሳደር ኢትዮጵያ ኣብ ፓኪስታን ጀማል በከር ይገልጹ። ስለ ሀገራችንን መንግስት አቋም ለውጡን መርገጺ መንግስቲ ሃገርና ዘሎ ለውጢ ክግንዘቡ ምግባር ክኢልና ኢና። ካብ ብርኪ እዚ ብምብጋስ ኣብ ዝሓለፉ እዋን ቅልውላው ውሽጢ ዓዲ ኣብ ዘጋጠመሉ እዋን ኣብ ጎንና ተሰሊፎም ኣብ ሰብኣዊ መሰል ውድብ ሕቡራት መንግስታት ኣባላት ከም ምንባሮም ኢትዮጵያ ጸገማ ብባዕላ ክትፈትሕ ትኽእል እያ ብምባል ደውትኦም ምንጻሮም ረቋሒ ርክብና እዩ። ኣብ ዝቕጽል ዓመተ ፈረንጂ ድማ ኣብ ውድብ ሕቡራት መንግስታት ግዝያዊ መቐመጢ ተረኪባ ናብ ስራሕ ንምስጋር ኣብ ምድላው ትርከብ። በዚ ድማ ኣብ ባይቶ ጸጥታ ንኽሕረዩ ተደጋጊፍና ምሕዝነታዊ ግደና ብምውጻእ ዘላቒ ረብሓና ንምዕዋት እናዓመምና ዝጸናሕናሉ ኣግባብ ኣሎ። ብፍላይ እቲ ኤምባሲ ድሕሪ ስራሕ ምጅማሩ ክልቲአን ሃገራት ካብ መንጎ ዝተረዳድኣሉ ጉዳይ ምትሕብባር ንግድን ኢንቨስትመንትን ኣብ ዲፕሎማሲ ቁጠባ ርኡይ ለውጢ ኣምጺኡ እዩ ይብሉ እቶም ኣምባሳደር። ሁለት ዙሮችን ከዚህ በፊት ወደ ኢትዮጵያ ቅድሚ ሕዚ ክልተ ዙራት ናብ ኢትዮጵያ ወሲድና ነይርና። ሕዚ መበል ሳልሳይ ሲንግል ዊንዶው ኤግዚቢሽን ልክዕ ኣብ ካልኦት ሃገራት ከም ዝግበር፣ እዚ ማለት ኣብዚ ዓዲ ዝርከቡ እቶም ዝዓበዩ ኢንቨስተራት ብዝተፈላለየ ዘፈር ዝሳተፍሉ፣ ለፍረይዎ ምህርቲ ንዕዳጋ ኢትዮጵያ ዘላልዩሉ እዩ። ኣብ ኢትዮጵያ ዘሎ ጠለብ ዕዳጋ እውን ለገናዝብሉ፣ ብኸይዲ ድማ ናብ ኢንቨስትመንት ዝሰጋገሩሉ ዓቕሚ ዝፈጥሩሉ እዩ። 200 300 ዝኾኑ ቢዝነስ ኮሚኒቲ መጺኦም ማለት ንዓና ገዚፍ ነገር እዩ። ሰፋሕቲ እዮም። ዕዳጋኦም ድማ ናብ ዝተፈላለያ ሃገራት ኣውሮፓ፣ ኣፍሪካ፣ ኣሜሪካ ዝልእኹ እዮም። ነዚ ንምግባር ዳርጋ ዝበዝሕ ንሕና ቅድመ ምድላዋት ኣብ ምግባር ኢና ንርከብ። ዜና ዕዳጋ ይቕጽል። መንገዲ ኣየር ኢትዮጵያ ናብ ሮም ጣልያን በረራ ዝጀመረሉ መበል 60 ዓመት ኣብ ዋና ከተማ ጣልያን ሮም ተኸቢሩ። ኣብቲ መርሃ ግብሪ ኣምባሳደር ኢትዮጵያ ኣብ ጣልያን ደሚቱ ሃምቢሳ፣ ኣምባሳደር ጣልያን ኣብ ኢትዮጵያ ኣጉስቲኖ ፓሊሴ፣ ዋና ሓላፊ ዘፈር ንግዲ መንገዲ ኣየር ኢትዮጵያ ኣይተ ለማ ያዴቻ፣ ሓለፍቲ ኦፕሬሽን ኤርፖርት፣ ተወከልቲ መንገዲ ኣየር ኢትዮጵያ ኣብ ሮምን ሚላንን ከምኡ እውን ካልኦት ፃውዒት ዝተገበረሎም ኣጋይሽን ተረኺቦም። መገዲ ኣየር ኢትዮጵያ ናብ ሮም ዝገብሮ ፈለማይ በረራ ከም ኣቆፃፅራ ኣውሮፓውያን 5 ሰነ 1964 ከም ዝነበረ ተሓቢሩ። ተመልከቲ፣ ሕዚ ድማ ናብ